ኣብ መጀመርታ ፍቕሪ ኣዒንትኻ ብስምዒት ይዓውሩ እዮም። ኩሉ ነገር ፍጹምን ጽቡቕን ጥራይ ይመስለካ። ግን ሓደ ዓብዪ ሓቂ ክነግረካ። ጽባሕ ንግሆ ህይወትካ ዘበላሹ ዓብዪ ሓዊ ሎሚ ከም ንእሽተይ ናይ ትኪ ምልክት ኮይኑ እዩ ዝጅምር። ሓንቲ ዓባይ ናይ ጽዕነት መርከብ እሞ ኣእምሮኻ ስኣል። እታ መርከብ ኣብ ትሕቲ ማይ ዝርከብ ስዉር ክፋላ ሓንቲ ንእሽቶ ማይ እትእቱ ነዃል ኣላታ። እታ መርከብ ኣብ ወደብ እንከላ እዛ ነዃል እዚኣ ኣዝያ ንእሽተይ ስለ ዝኾነት ሰራሕተኛታት እታ መርከብ ዕሸሽ ይብልዋ። ከም ተራ ነገር ገይሮም ድማ ይርእይዋ። እንተኾነ ግን እታ መርከብ ጉዕዞኣ ጀሚራ ናብ ማእከል ዓሚቕ ባሕሪ ምስ በጽሐት ናይቲ ባሕሪ ጸቕጢ ይውስኽ እሞ ሽዑ እታ ሎሚ ዕሸሽ ዝተባህለት ንእሽተይ ነዃል ብሓይሊ ማይ ክተእቱ ትጅምር። ኣብ መወዳእታ ድማ እታ ሚልዮናት ዶላር ዝወጸላ ዓባይ መርከብ ኣብ ማእከል ውቅያኖስ ክተጥሕላ ከላ ሰባት ክድሕንዋ ኣይክእሉን እዮም። ፍቕራዊ ርክባት እውን ልክዕ ከምዚ እዮም። እታ መርከብ ህይወትካን መጻኢኻን እያ። እቲ ዓሚቕ ባሕሪ ድማ ድሕሪ ዓመታት እትኣትዎ ናይ መርዓ ወይ ድማ ናይ ሓባር ህይወት እዩ። እቶም ሎሚ ኣብ መጀመርታ ርክብ ንእሽተይ ጌጋታት ወይ ድማ ተራ ባህርያት መሲሎም ዝረኣዩና፣ ድሕሪ ዓመታት ህይወትናን ውሽጣዊ ሰላምናን ዝዘርጉ ዓበይቲ ሓደጋታት እዮም። እዞም ንእሽተይ መሲሎም ንህይወትካ ዘጥሕሉ ምልክታት እዚኦም ኣብ ዓለም ስነ ልቦና ሬድ ፍላግስ ወይ ድማ ቀያሕቲ መብራህታት ተባሂሎም ይጽውዑ። ሎሚ ኣብ ኣንድሮሜዳ ማይንድ ከመይ ጌርካ ቅድሚ ዓሚቕ ናይ ስምዒት ግዜን ገንዘብን ኢንቨስት ምግባርካ ንሓቀኛ ባህሪ ሓንቲ ጓል ብኣግኡ ተለልዮ? ስለምንታይ እዩ ኣእምሮና ንፍቕሪ ካብ ዘለዎ ሃንቀውታ ተላዒሉ ነዞም ምልክታት እዚኦም ኮነ ኢሉ ዕሸሽ ዝብሎም? ዝብሉ ዓበይቲ ሓሳባት ክነልዕል ኢና። ነዚ ዛዕባ ብዓይኒ እቶም ዓበይቲ ተንተንቲ ባህሪ ወዲ ሰብ ከም ሮበርት ግሪንን ጆርዳን ፒተርሰን ጌርና ብዕምቆት ክንፍትሾ ኢና። ክስካብ መወዳእታ ቪድዮ ምሳይ ጽናሕ። ቀዳማይ ቀይሕ መብራህቲ፣ ንሳ ምሳኻ ክትከውን ከላ ኣዝያ ልዝብቲ፣ ፍሽኽታ እተብዝሕን ተኣዛዚትን ክትከውን ትኽእል እያ። እንተኾነ ግን ነቲ ኣብ ቤት ምግቢ ዘገልግላ ትሑት ስራሕ ዝሰርሕ ዌይተር ከመይ ጌራ ትሕዞ? ብትዕቢትን ጭካነን ድያ እትዛረቦ ወይስ ብኣኽብሮት? ፍሉጥ ስነ ልቦናዊ ምሁር ሮበርት ግሪን ኣብቲ The Laws of Human Nature ወይ ድማ ሕግጋት ተፈጥሮ ሰብ ዝበሃል መጽሓፉ፣ ባህሪ ሓደ ሰብ ካብቲ ዝዛረቦ ጥዑም ቃላቱ ዘይኮነስ ካብቲ ብዘይ ንቕሓቱ ዝደጋግሞ ተግባራቱ እዩ ዝፍለጥ ይብል። ብዙሓት ኣወዳት ኣብ መጀመርታ ርክብ ብመልክዕን ጥዑም ኣዘራርባን ስለ ዝሰኽሩ ነቲ ውሽጣዊ መሰረታዊ ባህሪ ኣየስተውዕሉን እዮም። ሮበርት ግሪን ከም ዝብሎ፣ ሓደ ሰብ ንዘይረብሕዎ፣ ስልጣን ወይ ድማ ጥቕሚ ንዘይብሎም ሰባት ዘርእዮ ንዕቐት፣ ጽባሕ ንግሆ እቲ ናይ ፍቕሪ ስኽራን ምስ ወረደ ንዓኻ እውን ከርእየካ ምዃኑ ዓብዪ ምልክት እዩ። ሓቀኛ ባህሪ ሰብ ዝፍለጥ ጥቕሚ ኣብ ዘይረኽበሎም ሰባት እዩ። ካልኣይ ቀይሕ መብራህቲ ብዛዕባ ሕሉፍ ታሪኽ ፍቕረኛታታ ትዛረበሉ መንገዲ እዩ። ሓንቲ ጓል ኩሉ ግዜ ብዛዕባ ሕሉፍ ታሪኻ ክትነግረካ ከላ፣ እቶም ዝሓለፉ ፍቕረኛታተይ ኩሎም ጨካናት እዮም፣ ኩሎም ይብድሉኒ ነይሮም፣ ኣነ ግን ንጽህቲ መልኣኽ እየ ነይረ እንተ ኢላትካ ብጣዕሚ ተጠንቀቕ። እዚ ኣብ ስነ ልቦና ናይ ተበዳላይነት ኣተሓሳስባ ይበሃል። ናይ ስነ ልቦና ምሁር ጆርዳን ፒተርሰን ብዛዕባ ውልቃዊ ሓላፍነት ከምህር ከሎ፣ ሓደ ስነ ልቦናዊ ጥዕና ዘለዎ ሰብ ኣብ ዝሓለፈ ርክቡ ንዘጋጠመ ጌጋታት ናይ ገዛእ ርእሱ ሓላፍነት ይወስድ እዩ። ሓደ መርዛም ሰብ ግን ኩሉ ግዜ ንባዕሉ ከም ንጹህ፣ ንዓለም ድማ ከም በዳሊት ገይሩ እዩ ዘቕርባ። ሕሰቦ እሞ፣ ንዓመታት ብሓባር ዘሕለፈቶ ሰብ ሎሚ ብሓንቲ ቃል ከም ጸላኢ ክትስእሎ ከላ፣ ንዓኻኸ ጽባሕ ንግሆ ከም ተኽብረካ ብምንታይ ርግጸኛ ትኸውን? ጆርዳን ፒተርሰን ከም ዝብሎ፣ ሓደ ሰብ ኣብ ህይወቱ ዘጋጥሞም ሰባት ኩሎም ጸላእትን ሕማቓትን እንተኾይኖም፣ እቲ ሓቀኛ ጸገም ኣብቲ ውልቀ ሰብ ባዕሉ እዩ ዘሎ ይብል። ልዑል ዋጋ ዘለዎ ሰብኣይ ምስ ሓላፍነት ዘይትወስድ ጓል መጻኢ የብሉን። ሳልሳይ ቀይሕ መብራህቲ ንወለዳን ስድራ ቤታን ዘለዋ ኣተሓሕዛ እዩ። ሓንቲ ጓል ንወለዳ ብንዕቐት እትጥምት እንተኾይና ወይ ድማ ንኣቦኣ ዘይተኽብር እንተኾይና፣ እዚ ንዓኻ ዓብዪ መጠንቀቕታ እዩ። ስነ ልቦናዊ ምሁር ካርል ዮንግ ሰባት ንዓለም ዝጥምትሉ መንገዲ ናይ ውሽጣዊ መንነቶም መስትያት ምዃኑ ይገልጽ። እዚ ሓሳብ እዚ ኣብ ስነ ልቦና ኣታችመንት ቲዮሪ ወይ ድማ ናይ ምትእስሳር ክልሰ ሓሳብ ተባሂሉ ምስ ዝጽዋዕ ቀጥታ ዝተኣሳሰር እዩ። ምኽንያቱ ሓደ ሰብ ኣብ ህይወቱ ዝመሃሮ ቀዳማይ ነገር ናይ ፍቕርን ኣኽብሮትን ልምምድ ምስ ስድራ ቤቱ እዩ። ሓደ ሰብ ነቶም ህይወት ዝሃብዎ ወለዱ ዘየኽብር እንተኾይኑ፣ ንዓኻ ኣብ ሒደት ኣዋርሕ ጥራይ ዝፈለጥካዮ ሰብ ከኽብረካ ዝኽእል ስነ ልቦናዊ መሰረት የብሉን። ካርል ዮንግ ከም ዝብሎ፣ ንሳ ንዓለም ብኣሉታ እትጥምት እንተኾይና፣ ጽባሕ ንግሆ ንዓኻ እውን በቲ ጸሊም መስትያታ ክትርእየካ ምዃና ኣይትጠራጠር ይብል። ራብዓይ ቀይሕ መብራህቲ ንውልቃዊ ዶባትካ ዘይምኽባር። ንኣብነት፣ ሎሚ ከቢድ ስራሕ ወይ ድማ ትምህርቲ ስለ ዘለኒ፣ ክንራኸብ ኣይንኽእልን ኢና" ክትብላ ከለኻ፣ ንሳ ነቲ ስራሕኻ ካብ ምቕባል ንላዕሊ ንዓኻ ከም በደለኛ ገይራ ስምዒትካ ብምጉዳእ እንተመሊሳ፣ እዚ ዓብዪ ሓደጋ እዩ። ማሕበራዊ ስነ ልቦና ከም ዝገልጾ፣ እዚ ባህሪ እዚ ስነ ልቦናዊ ምቁጽጻር ይበሃል። ንሳ ንዓኻን ዕላማኻን ክተኽብረካ ዘይኮነስ፣ ንስምዒትካ ክትቆጻጸሮን ኣብ ትሕቲኣ ክትሰርዖን እያ ትደሊ። ሓቀኛ ፍቕሪ ግን ንዶባት ሰባት የኽብር እዩ። መርዛም ርክብ ግን ዶባትካ ክትጥሕስ የገድደካ እዩ። ሓምሻይ ቀይሕ መብራህቲ፣ ኣብ ዘይነበረ ነገር ጸገም ናይ ምፍጣር ባህሪ። ኣብ ስነ ልቦና እዚ ዓይነት ባህሪ ናይ ህውከትን ባእስን ወልፊ ዘለዎ ስብእና ይበሃል። ሓደ ሓደ ደቂ ኣንስትዮ ኣብ ውሽጠን ዓብዪ ናይ ሰላም ስእነት ኣሎ። ህይወት ብሰላምን ርግኣትን ክትጓዓዝ ከላ ኣይምችወንን እዩ። ኮነ ኢለን ድማ ኣብ ዘይነበረ ንእሽተይ ነገር ዓብዪ ክሲ ገይረን የቕርብኦ። ባእሲ ድማ ይፈጥራ። ንሳተን ብህውከትን ጭንቀትን እየን ዝናበራ። ምስ ከምዚ ዓይነት ጓል ክትነብር ከለኻ፣ ውሽጣዊ ሰላምካን ናይ ስራሕ ጉልበትካን ምሉእ ብምሉእ ይጠፍእ እዩ። ሻድሻይ ቀይሕ መብራህቲ፣ ዋጋ ኣብ ዘይብሉ ንእሽተይ ነገር ታሪኽ ክትቅይርን ክትሕስወካን ክትርኢ ከለኻ እዩ። ብልምዲ ሓሶት ምዝውታር ይበሃል። ኣብ መጀመርታ ርክብ፣ ኣብ ትሕቲ እቶም ኣናእሽተይ ነገራት ዓበይቲ ሓቅታት ተሓቢኦም ኣለዉ። ሓሶት ናይ ስነ ምግባር ምጉዳል ምልክት እዩ። ሮበርት ግሪን ከም ዝብሎ፣ ኣብ ንእሽተይ ነገር ዘይእመን ሰብ ኣብ ዓብዪ ነገር ፍጹም ክእመን ኣይኽእልን እዩ ይብል። ሎሚ ኣብ ንእሽተይ ነገር ዝሓሰወትካ ጓል፣ ጽባሕ ኣብ ዓበይቲ ውሳነታት ህይወትካ ክትጠልመካ ምዃና ኣይትጠራጠር። ሻውዓይ ቀይሕ መብራህቲ፣ ልዕሊ ዓቐን ቅንኣት። ቅንኣት ኣብ መጀመርታ ናይ ፍቕሪ ምልክት ይመስል ይኸውን። ልዕሊ ዓቐን ምስ ዝኸውን ግን፣ ንኣብነት ምስ ኣሓትካ፣ ኣዴኻ ወይ ድማ ምስቲ እትፈትዎ ስራሕኻ ክትቀንእ ከላ፣ እዚ ናይ ጥዕና ምልክት ኣይኮነን። እዚ ኣብ ስነ ልቦና ናይ ምውናን ሕማም ይበሃል። እዚ ባህሪ እዚ ካብ ፍቕሪ ዘይኮነስ፣ ካብ ዓሚቝ ነብሰ ምንኣስን ናይ ምስኣን ፍርሕን ዝውለድ መርዛም ውጽኢት እዩ። እዚ ፍርሒ እዚ ጸኒሑ ናብ ናይ ምቁጽጻር ቤት ማእሰርቲ እዩ ዝቕየር። ነዞም ምልክታት ምስ ረኣኻ እንታይ ክትገብር ኣለካ? ቀዳማይ፣ ውሽጣዊ ድምጽኻ ዕሸሽ ኣይትበሎ። ዝኾነ ነገር ጌጋ ኣሎ ዝብለካ ዘሎ ድምጺ፣ ኣእምሮኻ እቶም ዝተሓብኡ ሓቅታት ስለ ዘረጋገጸ እዩ። ካልኣይ፣ ተዓዘብ እምበር ኣይትከራኸር። ክትቕይራ ኣይትፈትን። ባህሪ ሰብ ካብ ውሽጢ እዩ ዝቕየር። ሳልሳይ፣ ገዲፍካያ ክትከይድ ትብዓት ይሃልኻ። ሓደ ልዑል ዋጋ ዘለዎ ዓርሱ ዝኸብር ሰብኣይ ክብሩ ኣብ ዘይሕለወሉ ቦታ ደው ኣይብልን እዩ። መውጽኢ መንገዲ ምድላው ድኽመት ዘይኮነስ ዓርስኻ ምኽባር እዩ። ክቡር ሓው፣ እዞም ቀያሕቲ መብራህታት ንህይወትካ ካብ ዓብዪ ውድቀት ንምድሓን ዝመጹ ናይ ስነ ልቦና መጠንቀቕታ ደወላት እዮም። ብዙሓት ኣወዳት ጽባሕ ብፍቕሪ ክቕይራ ኢሎም ይሓስቡ። እቲ ሓቂ ግን፣ ሓደ ሰብ ክልወጥ ዝኽእል ባዕሉ ካብ ውሽጡ ምስ ደሊ ጥራሕ እዩ። ሓደ ክብሩ ዝፈልጥ ሰብኣይ ዋጋ ግዜኡን ዋጋ ውሽጣዊ ሰላሙን ብግቡእ ይፈልጥ እዩ። ንባዕልኻ ኣኽብር፣ ዶባትካ ሓሉ፣ ካብ መርዛም ርክብ ድማ ርሓቕ። ሽዑ ጥራሕ ኢኻ ነታ ብሓቂ ሰላምን ኣኽብሮትን እትህበካ ጓል ሓቀኛ ቦታ እትፈጥረላ። እዚ ኣንድሮሜዳ ማይንድ እዩ። ነብስኹም ፍለጡ፣ ህይወትኩም ድማ ትርጉም ይሃልዎ። ቪድዮና እንተፈቲኹሞ፣ ላይክ፣ ሼር፣ ሳብስክራይብ ብምግባር ቤተሰብ ኣንድሮሜዳ ማይንድ ኩኑ።